ካብ ሓንቲ ኣብ ለንደን ዘይትፍለጥ ተምሃሪት ድራማ ክሳብ እተዓደ ድራገን ኢልና ንፈልጦ ዓለማዊ ተርእዮ ዛንታ ናይ ሓንቲ ተዋሳኢት ጥራይ ኣይኮነን ዛንታ ጽንዓት ትብዓትን ዋላ ህይወት ድራገናት ኣብ መንገድኻ እንተእትወት ክትገዝኦም ትኽእል ኢኻ ዝብል ዘይንቕነቕ እምነትን እዩ። እታ ደነሬስ ታርጋርያን ዝሃበትና ግን ከኣ ብድሕሪ ካሜራታት ካብ ዝኾነ ዛንታ ጌም ኦፍ ትሮንስ ኣዝዩ ዝዓበ ውግኣት ዝገበረት ተዋሳኢት እዚ ዛንታ ኤሚልያ ክላርክ እዩ። እንኳዕ ናብ ፌም ላይን ደሓን መጻኹም ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ቅያዊ ህይወት ናይታ ዘይትስበር ኣደ ድራገን ኤሚልያ ክላርክ ሒዝና ልኩም መጺና ኣለና። ኤሚልያ ክላርክ ብ23 ጥቅምቲ 1986 ኣብ ለንደን ዓዲ እንግሊዝ ተወሊዳ። ንእስነታ ጽባቐ ዝመልኦ ኣይነበረን። ኣቦኣ ንፍርያት ቲያትር ዝኸውን መሃንዲስ ድምፂ እዩ ነይሩ። ኣዲኣ ድማ ኣብ ስራሕ ግብረ ሰናይ ትነጥፍ ነይራ። ኣብ በርክሻየር ዓብያ ንእሽተይ ኤሚልያ ንመጀመርታ ግዜ ፍቕሪ ዝተዋስኦ ኣዝረኸበትሉ ጓል 3 ዓመት ከላ ኣብ ቲያትር ዘ ስፓርክ ዝብል ሙዚቃዊ ፊልሚ ምስ ረአት ንኣዲኣ እዚ እየ ክገብሮ ዝደሊ በለታ። ካብታ ህሞቲኣ ጀሚራ ኤሚልያ ትጽዕር ነበረት። ኣብ መድረኽ ክትህሉ ጥራይ ኣይደልየትን። ዛንታታት ክትነግር ገጸ ባህርያት ክተቃልሕን ብተዋስኦ ኣቢላ ሽሕ ህይወት ክትነብር እንደልያ ሕልሚ ግን ብቐሊሉ ኣይመጽእን እዩ። ኤሚልያ ኣብ ድራማ ሴንተር ለንደን ተማሂራ ኣብኡ ድማ ኣብ ክላሲካል ተዋስኦ ጽቡቕ ስልጠና ወሰደት። መማህርታ ካልኦት ናይ መጻኢ ኮኸባት ዘጠቓለሉ እኳ እንተነበሩ ኤሚልያ ግን መብዛሕትኡ ግዜ ጽላሎት ኮይና ትስምዓ ነበረት። ድሕሪ ምምራቓ ንኽትነብር ጥራይ ብዙሓት ስራሕቲ ትሰርሕ ነበረት። ኣብ ባራት ማእኸላት ጻውዒት ኣብ ኣብያተ ጽሕፈት ከይተረፈ ትሰርሕ ነይራ። ዳርጋ ሙሉእ ብምሉእ ምውሳእ ተስፋ ዝቖረጸትሉ ህሞታት ነይሩ። ንኣናእሽቱ ተራታት ኦዲሽን ትገብር ነይራ። ድሕሪ ምንጻግ ኣጋጢምዋ። ዳይሬክተራት ካስቲንግ እሽሽኢሎምዋ። ተራታት ናብ ካልኦት ይኸይዱ። ምስ ናይዚ ግን ኤሚልያ ሓደ ነገር ነይርዋ፣ ጽንዓት። ክንደይ ምንጻግ ብዘየገድስ ኣብ መወዳእታ ቁኑዕ ተራ ከም ዝረኽባ ተኣምን ነይራ። ኣብ 2010 HBO ንሓድሽ ፋንታሲ ሾው ጌም ኦፍ ትሮንስ ንክሰርሕ ይቖጽር ነይሩ። ቅድሚ ናብ ኣየር ምውጽኡ ተራ ደነሬስ ታርጋርያን ንኻሊእቲ ተዋሳኢት ተዋሂቡ ነይሩ። ዕጫ ግን ኢዶ እተወ። እቶም ሾውራነርስ ዳግማይ ክሃንጹ ወሰኑ። ኤሚልያ ድማ ዕድላ ረኸበት። ኦዲሽን ክትገብር ከላ ተዋሲኣ ጥራይ ኣይኮነትን ደነሬስ ኮይና ውህደት ተቓላዕነትን ስቕ ዝበለ ሓይላን ነቶም ኣፍረይቲ ብቕጽበት ኣእሚንዎም። ቀዳመይቲ ሲዝን ኣብ 2011 ንፈለማ እዋን ተረኣያ። ኤሚልያ ድማ ካብ ፍጹም ዘይትፍለጥ ናብ ገጽ ሓደ ካብቶም ዓበይቲ መደባት ታሪኽ ቴሌቪዥን ተሰጋጊራ። ጉዕዞ ደነሬስ ካብ ሓንቲ ናብ ሓዳር ዝተሸጠት ሓይሊ ዘይብላ ጓል ክሳብ ሰራዊትን ድራገንን እትእዘዝ ንግስቲ ኣፈ ታሪክ ኮይኑ ኤሚልያ ድማ ነቲ ተራ ብኸምዚ ዝኣመሰለ ሓይሊ ተሰኪማቶ እያ። ዓለም ንኻልእ ሰብ ከም ካሊሲ ክትሓስብ ኣይከኣለትን። ዓለም ፍርሒ ዘይብላ ኣደ ድራገን ናርኤት ከላ ብድሕሪ መጋረጃ ግን ኤሚልያ ኣዝዩ ሓቀኛን ዘስካሕክሕን ውግእ ትገብር ነበረት። ኤሚልያ ጓል 24 ዓመት ጥራይ ኣብ ዝነበረትሉ እዋን ኣብተን ቀዳሞት ዓመታት ፊልሚ ጌም ኦፍ ትሮንስ ናይ ሓንጎል ኣነርሲዝም ኣጋጠማ። ተደፊኣ ህፁፅ መጥባሕቲ ተገይሩላ። ድሒራ ድማ ሓደ ግዜ ስማ እውን ክትዝክር ከም ዘይትኽእል ኣቃሊዓ። ሓኻይም ድሕሪ ደጊም ስጉምቲ ክትወስድ ከም ዘይትኽእል ሓቢሮምዋ። መስመራት ምዝካርን ኣብ ትሕቲ ጸቕጢ ምርኢት ምቕራብን ዝነበረ ጸቕጢ ሓደገኛ እዩ ነይሩ። ኤሚልያ ግን ሕልማ ክመውት ኣይፈቐደትን። ሓውያ ናብ ምስራሕ ፊልሚ ተመሊሳ ካብቲ ናይ ቀረባ ዓንኬላ ወፃኢን ዝኾነ ሰብ ኣይነገረትን። ድሕሪኡ ድሕሪ ሒደት ዓመታት መሊሱ መዓት ኣጋጠመ። ካልኣይ ናይ ሓንጎል ኣነርሲዝም። በዚ ድማ ኻሊእ መጥባሕቲ ኣድለያ። ኣብዚ ግዜ እዚ ዝተሓላለኸ እዩ ነይሩ። ኣዝዩ ዘሕዝን ቃንዛን ፍርሕን ጭንቀት እውን ከይተረፈ ኣጋጢምዋ እዩ። ከምኡ እውን ኤሚልያ ብሂወት ጸንሐት።
ክልተ ግዜ ድሒራ ድማ ክልተ ግዜ ካብ ምፍሳስ ደም ሓንጎል ድሒነ ኩላትና ካብ ክሰብሩና እዮም ዝበናዮም ብድሆታት ክንድሕን ከም እንኽእል ክነግረኩም መጽየ ኢላ ውግኣ ካብ ተዋሳኢት ንላዕሊ ቀይርዋ ንሚልዮናት መነቓቕሒት ኮይና ጌም ኦፍ ትሮንስ ዓለማዊ ስፖርት ስታር ክገብራ እንከሎ ኤሚልያ ግን ኣብ ዶባ ይበለትን ኣብ ከም በዓል ተርሚኔተር ጀነሲስ ከምኡውን ሶሎ ስታር ዋርስ ስቶሪ ዝኣመሰላ ናይ ሆሊውድ ብሉጻት ፊልምታት ተራወሲዳ ኣብታ ፍጹም ዝተፈለየ ወገን ተውሁባ ዘርኣየትን ኣብ መላእ ዓለም ልበነቕታት ሰዓበትን ስምዒታዊት ፍቕራዊት ድራማ ሚ ቢፎር ዩ እውን ተዋሲኣ ኤሚልያ ግን ዝና ጥራይ ተሓድና ኣይነበረትን ነቲ መድረኻ ንጽቡቕ ክትጥቀመሉ ደለየት ኤሚልያ ድሕሪ ናይ ጥዕና ውግኣታ መንእሰያት ካብ መጉዳእቲ ሓንጎልን ወቂዕ ሓንጎልን ክሓውዩ ንምሕጋዝ ዝዓለመ ሴሚዩ ዝተባሃለት ካል ግብረ ሰናይ መስሪታ ዓለም ንኸምኣ ዝኣመሰሉ ካብ ሞት ዝደሓኑ ሰባት ዝያዳ ናይ ደገፍ ስርዓታት ከም ዘድልያ ተገንዚባ ተልእኾኣ ንጹር ኮይኑ ካብ ኮኸብ ፊልም ንላዕሊ ክትከውን ምንጪ ተስፋ ክትከውን እዩ ብተወሳኺ ንሰብኣዊ ዕላማታት መሰላት ደቂ ኣንስትዮን ንቓጥዕና ኣእምሮን ምድጋፋ ቐፂላ ዛንታ ኤሚልያ ክላርክ ብትምህርቲ ዝተመልአ እዩ ዓብዪ ሕልሚ ሓንቲ ንእሽተይ ጓል ካብ በርክሻየር ኣደ ድራገንስ ኮይና ጽንዓት ነጻነት የሃርሞ ቅድሚ ጌም ኦፍ ትሮንስ ህይወታ ምቕያሩ ናይ ዓመታት ቃልሲ ኣጋጢምዋ ሓይሊ ኣብ ቃልሲ እዩ ዝውለድ ኤሚልያ ንህይወታ ተቓሊሳ ሓያል ኮይና ድማ ተመሊሳ ንኻልኦት ንምልዓል መድረኽካ ተጠቐመሉ ትካላ ግብረ ሰናይ ሓቀኛ ዓወት ዝና ከም ዘይኾነ ጽልዋ ምዃኑ እዩ ዘረጋግጽ ኤሚልያ ክላርክ ዋላ እውን ዓለም ከም ንግስቲ ክትሪኣ ከላ እቲ ሓቀኛ ውግኣትካ ዘይርአ ክኸውን ከም ዝኽእል ኣርያትና እቲ ዘገድስ ግን እቶም ዝገጥሙኻ ድራገናት ኣይኮኑን ንኽትቕጽል ኣብ ውሽጥኻ እትረኽቦ ሓዊ እዩ ኤሚልያ ክላርክ መብዛሕትና ክንሓስቦ ዘይንኽእል ምንጻግ ቃንዛን ውግኣትን ኣጋጢምዋ እዩ ምስ ዝኹሉ ግን ተስያ ኣብ ስክሪን ከም ንግስቲ ጥራይ ዘይኮነስ ኣብ ህይወት ከም ተዋጋኢት ሕሉፍ ታሪክካ ንመጻኢኻ ከም ዘይእዝዝ ቃልስታትኻ ድማ ሓይልኻ ክኸውን ከም ዝኽእል ተዘኻኽረና ስለዚ ህይወት ኣብ ፈተና ምስ ተእትወካ ነፍስኻ ሕተታ ክገድፎ ድየ ወይስ ከም ኣደ ድራገን ክትስእ ነዚ ዘክር ኣብ ውሽጥኻ ዘሎ ሓዊ ካብ ፈርሕኻ ይሕይል ሕልምኻ ካብ ጥርጣረኻ ይዓቢ ዛንተኻ ድማ ኣይተወድአን ገና እዩ ዝጅምር ምኽንያቱ ኤሚልያ ክላርክ ካብቲ ዘይከኣል ክትድሕን ተኽኢላ ንስኻ እውን ከምኡ ኩሉ ሰብ ይሓልም ዓለም ኣይፋልም ምስ በለት ግን ኩሉ ሰብ ነቶም ሕልምታት ካሃድኖም ኣይደፍርን እዩ ኤሚልያ ክላርክ እታ ኣደ ድራገን ግን ኣብ ፊልም ጥራይ ዘይኮነስ ኣብ ህይወት ሓንቲ ኮይና እዚ ዛንታ ጥራ ኣይኮነን እዚ ተስፋ ምቑራጽ መጻባኻ እቲ ኣዝዩ ዘይከኣል ሕልሚ እውን ክኸውን ከም ዝኽእል ምርትዖ እዩ በዚ ንምእማን ዘጸግም ዛንታ ተነቓቒኹም ትኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ ሼር ከምኡውን ሳብስክራይብ ብምግባር ቤተሰብ ይኹኑ